ሰላም ሰላም ክቡራት ተኸታተልቲ መደባትና፣ ከመይ ኣለኹም? ጸጋ ጥዕናኹም? ንሕና መቸም እንትርፎ ናፍቖትኩም ጽቡቕ ኣለና። ኣብ ህይወትኩም ጥዕና፣ ኣብ ስራሕኩም ከዓ ዓወት እናተመነና፣ ናብዚ ሎም ዘዳለናልኩም መደብ ብዛዕባ በታ ዘመናዊተይ ትብል ደርፉ ዝፍለጥ ክራሪስት፣ ጓይሊስታ፣ ዘያሚ፣ ድምፃዊ፣ ስነ ጥበባዊ ሰዓረ ወልደ ሚካኤል ምስ ኣቕራቢ መደብ ኣሮን ኣብ ሳየት ቲቪ ዝገበሮ ቃለ መሕትት ዝድህስስ ትሕዝቶ ኢና ሒዝናልኩም መጺና ዘለና። ሰዓረ ወልደ ሚካኤል ኣብታ ብርክት ዝበሉ ስነ ጥበባውያን ሃገርና ከም በዓል ሜሮን ሃይለ፣ ኤርምያስ ክፍለዝጊ፣ ነሄምያ ዘርኣይ ዘፍረየት ደቀምሓረ እዩ ተወሊዱ ዓብዩ። መሳርሒት ሙዚቃ ክራር ኣብ ገዛውቱ ድሕሪ ምምላኽ ከኣ ኣብ ዝተፈላለዩ ኣጋጣሚታት ክቀላቐል ጀሚሩ። ሰዓረ ብዘይካቶም ብመልክዕ ቪድዮ ናብ ተዓዘብቲ ዝዘርግሖም ስነ ጥበባዊ ፍርያት ኣብ ጓይላታት እናኸደ ክራር ሒዙ ምስቲ ልሕትት ዝበለ ጥዑም ድምፁ ንብዙሓት ሰባት ኣዘናጊዑን ኣሐጒሱን እዩ። ካብዚ ብዘይንእስ ኣብ ፒያኖ ባራትን ለይታዊ ትልሂታትን እውን ናይ ቀደም ናይ ዓበይቲ ስነ ጥበባውያን ሃገርና ደርፍታት እናደገመ ብባህላውን ዘመናውን ቅዲ ገይሩ ንኣፍቀርቲ ሙዚቃ ኣደሲቱ እዩ። ሰዓረ ኣብ 2021 ክትምቅሪ፣ ኣብ 2017 ዘመናዊተይ፣ ኣብ እዋን ኮሮና 2021 ኣለኽዶ፣ ኣብዚ እዋን ድማ ወሸለ ትብል ደርፊ ሰሪሑ ይርከብ። ብዘይካዚ ሰዓረ ብምኽንያት 24 ጉንበት መዓልቲ ናጽነት ኤርትራ ብርክት ዝበሉ ስርሓት እውን ኣፍርዩ እዩ። ሰዓረ ነዛ ሕጂ ዝሰርሓ ዘሎ ወሸለ ትብል ደርፉ ኣብ 2022 እዩ ጀሚርዋ። ምስ ሓውን ዓርኩን ሰራሕ ናይታ ዜማ ስነ ጥበባዊ ኤርምያስ ክፍለዝጊ ኮይኑ ኸኣ ብዙሕ ጻዕርታት ገይሮም ኣብቲ እዋን ስቱድዮ መሊኦም ክሳብ ማስተር ኣብጺሖማ ነይሮም። እንተኾነ ከምቲ ዘይሓሰብካዮ ርኸብ ኣይመርገም ምርቓ ዝበሃል ሰዓረ እውን ጽቡቕ ኣይጎነፎን። ጓሉ ብሕማም ደም ካንሰር ተጠቒዓ። ኣብ ውሽጢ ሃገር ይኹን ኣዲስ ኣበባ ብምኻድ እውን ሕክምናዊ ክንክን ገይራ። ኣብ ውሽጢ ሃገርን ወጻእን ዝቕመጥ ህዝቢ ኤርትራ እውን ኣብ ጎኒ ሰዓረ ብምዃን ዓቕሙ ዘፍቅዶ ኣበርክቶ ገይሩ። ፍቓድ ፈጣሪ ኮይኑ ግን እታ ቆልዓ ብህይወት ክሰርር ኣይከኣለትን። በዚ ድማ ሰዓረ ከቢድ ሓዘን ስለ ዘሕለፈ ቀሲኑ ኣብ ስራሕ ብኸምቲ ዝጀመሮ ናህሪ ክቕጽል ኣይከኣለን። እዚ እዩ ድማ እቲ ንሰዓረ ካብ ስነ ጥበብ ኣርሒቕዎ ዝነበረ ጉዳይ። ሰዓረ ንኹሉ ኣብ ውሽጥን ወጻእን ዝቕመጥ ኤርትራዊ ንስለ ዝገበረሉ ደገፍ ኣመስጊኑ እዩ። ንሕና እውን ብወገንና ደጊምና ደጋጊምና ጽንዓት ይሃብ፣ ፈጣሪ ብየማናይ ኢዱ ይቀበላ ክንብል ንፈቱ። ብሰንኪ እዚ ኩነታት ሰዓረ ንኽልተ ዓመታት እዩ ካብ ስራሕ በኺሩ ጸኒሑ። ኣብ ውሽጢ ሃገር ዘለዉ ስነ ጥበባውያን ኣብ ጎኑ ኮይኖም ስለ ዘተባብዕዎ ኸኣ ሰዓረ ነዛ ስራሕ ከም እንደገና ኣመሓይሹ ክሰርሓ ክኢሉ። ከም ብሓድሽ ሙዚቃ መሊኡ ልምምድ ገይሩ ኣብ ዜማ ምትዕርራይ ብምግባር ከኣ ሰሪሑ ኣብ ምዝርጋሓ ይርከብ ኣሎ። እዛ ስራሕ ንሰዓረ ናብቲ ብዝተፈላለየ ምኽንያት ንነዊሕ እዋን ጠፊእዎ ዝነበረ ስነ ጥበብ ከም እንደገና ከም ዝተመልሰ ከም መበገሲ ክትከውን ትኽእል እያ። ሰዓረ ብዛዕባ እታ ግጥሚ ገብረሂወት ጸሃየ፣ ዜማ ኸኣ ኤርምያስ ክፍለዝጊ ዝሰርሓላ ወሸለ ትብል ስርሑ ክዛረብ እንከሎ ከምዚ ብምባል ይገልጽ። እታ ስራሕ ናይ ገብረሂወት ጸሃየ ምዃና፣ ዜማ ድማ ዓርኩን ሓውን ኤርምያስ ክፍለዝጊ ከም ዝገበረላ እዩ ዝገልጽ። ሰዓረ ኣብ ከተማ ደቀምሓረ ስለ ዝቕመጥ ካብ ደቀምሓረ እናተመላለሰ ናብ ድርፎ ብምኻድ እዩ ምስ ዝተፈላለዩ ስነ ጥበባውያን ኮይኑ ነዛ ስራሕ ዓይይዋ። እታ ስራሕ ናይ ሓደ ኣብ ፍቕሪ ጽቡቕ ዝነበሩ ፍቑራት እሞ እታ ጓል ግን ገዲፋቶ ትኸይድ፣ እቲ ወዲ ግን ስምዒቱ ውሒጡ ጽቡቓ ከም ዝደሊ እተዘንቱ ብልጽቲ ስራሕ እያ። ካብ ምኽሳስ፣ ጥልመትን ምስቁርቋርን ዘውጽእ ፍሉይ ኩርናዕ ስለ ዘለዋ ኸኣ ደስ ትብል ስራሕ እያ። በዚ ኣጋጣሚ እውን ገብረሂወት ጸሃየ ነዛ ስራሕ ክልተ ሰለስተ ግዜ ከም ዘመሓየሸሎም እዩ ሰዓረ ዝገልጽ። ክሊፕ ናይዛ ደርፊ ክስራሕ እውን ከምቲ ናይ ኣውድዮ ብዙሕ ጻዕርታት ከም ዝሓለፋን ንኹሎም ኣብዛ ስራሕ ዝተሳተፉ ከም ዘመስግንን እዩ ኸኣ ሰዓረ ዝዛረብ። ነዛ ስራሕ ቴድሮስ ኣሰፋው ግራ ምስ ስነ ጥበባዊት ሜሮን ሃይለ ኮይኖም ከም ዘበገስዋን ኣብ ልዕሊኦም ዓቢ ምስጋና ከም ዘለዎን እዩ ሰዓረ ዝገልጽ። ሰዓረ ኣብ መዳይ ዜማ እውን ሓያል ዓቕሚ ከም ዘለዎ እዩ ዝንገር። ዋላ እኳ ንኻልኦት ስነ ጥበባውያን ኣይሃብ፣ ንባዕሉ ዝኸውን ብሉጽ ዜማታት ግን የዳሉ እዩ። ሰዓረ ውቅዒታት ሙዚቃ ብግቡእ ስለ ዘለሊ፣ እንታይ ምስ ምንታይ ኣወሃሂድካ ምዑዝ ዜማ ትፈጥር ይፈልጥ እዩ። ብዝሒ ዝሰርሖም ዜማታት ፈሊጥካ እውን ተቐዲሑ ዘይውዳእ ክእለት ናይ ኣዘያይማ ከም ዘለዎ ይበርሃልካ። ብፍላይ ነቲ ሓሳብ ሕደማ ሰሚዑ ምስኡ ዝኸይድ ዜማ ኣብ ምፍጣር ዝጥቀመሉ ሜላ ድማ ዝያዳ ፈጠራዊ ዘያሚ ይገብሮ። ሓይሊ ዜማ ኣብ ግጥሚ ስለ ዝፈልጦ እውን ክሳብታ ናታ ልክዕ ዜማ ትርከብ ኣይዓግብን እዩ። ሰዓረ ብሉጽ ደራፋይ እዩ። ኣብ ዝተፈላለየ እዋን ዝደረፎም ውሑዳት ዘይኮኑ ደርፍታት ኣለውዎ። ክእለት ኣደራርፍኡ መሳጢ፣ ደሃዩ ጥዑም፣ ኣየናይ ደርፊ ምስ ሕብሪ ጎረርኡ ይኸይድ እውን ይፈልጥ እዩ። ንሓደ ደራፋይ ብቑዕ ዘብሎ እዋን ሓልዩ ንላዕልን ታሕትን ኣብ ዝወጸሉ ግዜ ኸኣ ብክእለቱ ትድነቕ። ንሰዓረ ዘመናዊተይ ትብል ብልጽቲ ደርፊ እውን ኣላቶ። እዛ ስራሕ ንሓንቲ ምስ ብዙሓት ትዘውር እሞ ኣብ መወዳእታ ግን ነቲ ደሓን እዩ ዝበለቶ ምስኦም ዘይነበረ ሰብ ብገርሁ እንከሎ ከተላግበሉ ናይ እትፍትን ጓል ኣንስተይቲ እተዘንቱ ስራሕ እያ። እታ ስራሕ ኣብ ከባቢ መንደፈራ ዝተስኣለት ኮይና፣ ብሒዛቶ ዘላ ኩርናዕ ሓሳብ ከምኡ እውን ገላጺ ቃላት ኣብ እዋና ኣብ ብዙሓት ሰባት ጽቡቕ እያ ተሰሚዓ። ኣብዚ እዋን ሰዓረ ምስ ጉጅለ ባህሊ በኒፈር ኮይኑ እዩ ኣብ ምንጣፍ ዝርከብ ዘሎ። ኣብዛ ጉጅለ ብምዃን ኣብ 24 ጉንበት መዓልቲ ናጽነት ኤርትራ ዝተፈላለየ ዜማታት ባዕሉ ከም ዘዳሉ ኸኣ ሰዓረ ይሕብር። ሰዓረ ምስ ክራር ጥቡቕ ዝምድና እዩ መስሪቱ። ብቓላት ጥራይ ተሰንዩ ክግለጽ እውን ኣይከኣልን። ካብታ መሳርሒት ሙዚቃ ዘውጽኦም ቅኒታት ምስ ተዓዘብካ ጥራይ ኢኻ ዝምድንኡ ክትገልጽ ትፍትን። ናይ መጻኢ መደባት ሰዓረ ኣብ ስርሓቱ ዘተኮረ ናይ ውልቂ ሾው ምድላው፣ ነቲ ኣብ መርዓታትን ለይታዊ ትልሂታትን ዝጥቀመሉ ጓይላ ዝያዳ ክሰርሓሉ፣ ነቲ ኣዝዩ ዝፈትዎ ናይ ጋዕዳ ጸወታታት ከኣ ክሰርሓሉ ምዃኑ እዩ ሰዓረ ኣጠቓሊሉ ዝገልጽ። እምበኣርከስ ክቡራት ተኸታተልቲ መደባትና፣ ብዘቕረብናልኩም መደብ ዓጊብኩምን ተዘናጊዕኩምን ክትኮኑ እናተተስፈና፣ እትደልይዎ መደብ ኣብ ኮመንት ክትጽሕፉልና እናተላበና፣ ኣብ ዝቕጽል ብኻልእ መሃርን ኣዘናጋዕን መደብ ክሳብ ንመጸኩም ሰሰናዩ ንኹልና።